ንሳ ንዕኦም ተዘይገዲፍካዮም ገዲፈካ ክኸይድ እየ እንተኢላ፣ ነዚ ኣብ ዋጋ ዕዳጋ ከማን ኣይተእትዎ፣ ቻው ጥራሕ ኢኻ ክትብላ ዘለካ። ህይወትካ ናብ ዝሓሸ ዝተሳኸዐ ጽቡቕ ህይወት ዝቕይረልካ፣ ንገዛእ ርእስኻ ቀዳምነት ትህቦን ዝኣመንካሎም ሕልምታትካ፣ ዕላማታትካ፣ ትፈትዎም ነገራት፣ ከምኡ እውን ልምድታትካ እዮም እምበር፣ ኣብ ከባቢኻ ዘለዉ ትፈትዎም፣ ትኣምኖም፣ ከምኡ እውን ዘፍቀርካያ ጓል ኣይኮነትን። ንሳ ናታ ሓሳብ ናታ ድሌት እያ ተቐድም እምበር፣ ንዓኻ ኣይምልከተካን እዩ። ይኹን እምበር፣ ከመይ ከምዚ ትብሊ፣ ቀዳምነት ዝህባ፣ ዝኣምና፣ ከምኡ እውን ዘፍቅራ ጓል እያ። ብኣኣ ኣይትምጽኒ ክትብል ትኽእል ኢኻ። ልክዕ ኣለኻ። ግን ንሳ ትደልዮም ነገራት፣ ብፍላይ ድማ ንሳ ጥራይ ትደልዮም ክኾነላ ክትገብሮም ትደሊ ነገራት፣ ንዓኻ ይሰማምዑ ድዮም ዝብል ሕቶ ኣሎ። ንስኻ ትፈትዎም ዶ ዝብል እዩ። ፍቕራዊ ርክብኩም ዘዐውት፣ ኣብቲ ትደልይዎ ቦታ ዘብጽሓኩም ድዩ ዝብል ሕቶ ክትምልሶ ክትክእል ኣለካ። እቲ ናታ ድሌት ተሰማሚዕካ ተተቐቢልካዮ፣ ኣብ መንጎኹም ዝኣቱ የለን። ይኹን እምበር፣ ብዙሕ ግዜ ንሕና ደቂ ኣንስትዮ፣ ከም ትፈልጥዎ፣ ብኣእምሮና ንስእሎም ነቐምጦም ሰባት ኣለዉ። ብዝተኻእለ ዓቕሚ ናብኡ ክተምጸካ እያ ትጽዕር። እዚ ድማ ኣብ ሓንቲ ዘይትፈትወካ፣ ዘይተፍቅረካ፣ ኣባኻ ዋላ ሓንቲ ስምዒት ዘይብላ ጓል ዝረአ እዩ። እንታይ እዮም እዚኦም እንተ ኢልኩም ድማ፣ ክሳብ መጨረሽታ ምሳይ ጽንሑ። ሄቨን እየ ምሳኹም ዘለኹ። ከመይ ኣለኹም? ደሓን ዶ ኣለኹም? ናብዚ ቻነል ሓደሽቲ እንተለኹም፣ ሳብስክራይብ ክትገብሩ ብትሕትና እዕድመኩም። ነቲ በብግዜኡ ዝፍንወልኩም ቪድዮታት ድማ ብቐሊሉ መታን ክትረኽብዎ፣ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ብፍጹም ምቕያር ወይ ምግዳፍ ዘይብልካ፣ ክትገብሮም ትደሊ፣ ክትገብሮም ኢልካ መደብ ዝሰራዕካዮም፣ ክትገብሮም ከለኻ ድማ ሓጎስ ዝህቡኻ ነገራት እዮም። ከም ዝበልኩኹም፣ ብዙሕ ነገራት ክንብል ንኽእል ኢና። ንኣብነት፣ ምስ ኣዕሩኽትኻ ተሕልፎ ግዜ ንዓኻ ደስ ዝብል ስምዒት ክበካ ይኸውን። ጸወታ ኩዕሶ እግሪ ምርኣይ ትፈትዎ ትኸውን፣ ኢንጆይ ትገብሮ ኢኻ። ነዚ ክትገድፎ፣ ነዚ ሓዲግካ ካልእ ነገር ክትገብር፣ ምስ ኣዕሩኽትኻ ተሕልፎ ግዜ ጽቡቕ ከም ዘይኮነ፣ ምሳይ እምበር ምስኣቶም ግዜ ከተሕልፍ የብልካን ኢላ፣ ነዚ ክትቅይር፣ ነዚ ክትሓድጎ ምስ ትደፍኣካ፣ ምስ ተሸግረካ፣ ብዛዕባ እዚ መልሲ ንኽትህብ ናይ ምዝራብ ልምዲ ክህልወካ ይግባእ። ተዘይኮይኑ፣ መደባትካ ክተውጽእ ትኽእል ትኸውን። ከምዚ ክገብር እየ፣ በዚ ዕለት፣ በዚ መዓልቲ፣ ከምዚ ክገብር ኣለኒ፣ ከምዚታት ዓይነት ነገራት ክገብር እንከለኹ፣ ጽቡቕ ስምዒት ስለ ዝህበኒ ኢልካ መደብ ዘውጻኻዮም ነገራት ጠቕላላ ከም ትሓድጎም እያ ትገብረካ። ኣብ ክንድዚ ከምዚ ተገበርካ እዩ ዝሓሸ፣ ከምዚ ክትገብር ከለኻ ደስ ኣይብለንን ኢላ ክተጨንቐካ ከላ፣ ሓራይ ኢልካ ኣይትቀበል። ናታ ሓሳብ ይሓይሽ፣ ንሳ ካባይ ትሓይሽ፣ እዞም ናተይ ሓሳባት ዋላ ሓንቲ ኣይጠቕሙንን እዮም ኢልካ ንኹሉ ገዲፍካ ኣብኣ ጥራይ ተተጸጊዕካ፣ ሰባት ኢና፣ ሓደ መዓልቲ ከም ንቕየር ፍሉጥ እዩ። እዛ ጓል እዚኣ ድማ ከምቲ ንስኻ ትሓስቦ ኣብ ህይወትካ ክትጸንሕ ኣይትኽእልን ትኸውን። በቃ ንሱ ብናተይ ሓሳብ እዩ ዝምራሕ ኢላ ጥራሕ እያ ትኣምን። ህይወትካ ሙሉእ በቲ ንሳ ተውጸልካ መደብ ኢኻ ትኸይድ። እዚ ቅኑዕ እዩ፣ በዚ ኺድ። ኣብቲ ንሳ ዝኣመነትሉ ነገር ክትነብር ኢኻ ማለት እዩ። ናተይ ትብሎ ነገራት የብልካን ማለት እዩ። እዚ ድማ እንዳጸንሐ እንታይ ስምዒት እዩ ክፈጥረልካ? ወላ ሓንቲ ናትካ ነገር ከም ዘይብልካ፣ ብገዛእ ርእሰይ ወላ ሓንቲ ክገብር ኣይክእልን ድየ? ካብኣ ወጻኢ ዝኾነ ሓጎስ ዝህበኒ ነገር ንምግባር ኣይክእልን ድየ? እንዳበልካ እንዳጸናሕካ በብቑሩብ ምስትምሳል ትጅምር ኢኻ። ተኸቲሎም ድማ ኣብ ህይወትካ ደስ ዘይብሉ ስምዒታት እንዳተሰምዑኻ እዮም ድመጹ። መጀመርያ ነዚኦም ፈጺምካ ኣይትግደፎም። ናይ ገዛእ ርእስኻ ዝኾኑ ነገራት፣ ትፈትዎም ነገራት፣ ክትገብሮም ትደሊ ነገራት፣ ሓጎስ ዝህቡኻ ነገራት፣ ንሳ ጥራይ ስለ ዝደለየት ከይትሓድጎም። ምስ ገዛእ ርእስኻ ቃል ምእታው ኣለካ። ንገዛእ ርእስኻ ጥራይ ዘይኮነ፣ ንፍቕራዊ ርክብኩም እውን ዝሓሸ እዩ። ተሪር ሰብ ኩን። ናትካ መትከል ከም ዘለካ ክተእምና፣ ብገዛእ ርእስኻ ከም ትምራሕ፣ ብገዛእ ርእስኻ ዝኾነ ውሳነ ከም ትውስን፣ ዝኾነ ዓይነት ውሳነ ክትገብር ከም ትኽእል፣ ኣብ ዝኣመንካሎም ነገራት ጽኑዕ ምዃንካ ከም ትፈልጥን ከም ትርዳእን ክትገብራ እዩ ዘለካ እምበር፣ ከምዚ እንተ ኢለያ፣ ሓሳበይ እንተ ገሊጸላ፣ ገዲፋትኒ ክትከይድ እያ ኢልካ ትግዛእ እንተለኻ፣ ነዊሕ ኣይክትከይድን ኢኻ። እንተ ደኣ ሓንቲ ጓል ብልቢ ትፈትወካ ኮይና፣ ነቲ ናትካ ሕልምታት ትኣምነሉን ተኽብሮን እያ። ዋላ ኣይትፍተዎ ማለት እዩ። ነቲ ዝበለትካ ስለ ዘይገበርካ ድማ ገዲፋትካ ኣይትኸይድን እያ። ዝፈተወትካ ጓል ምሳኻ ተጣቢቓ ክትነብር እያ ትደሊ። ካልእ ድማ እቲ ንዓኻ ሓጎስ ዝህበካ ንዓኣ እውን ሓጎስ እዩ ዝህባ። እቲ ክትገብሮ ትደሊ ነገር ንኽትገብሮ ትሕግዘካ እያ። ሕማቕ ነገር ተዘይኮነ ማለት እዩ። ንዓኻ ንመጻኢ ዝጠቅም ነገር እንተኾይኑ ምሉእ ብምሉእ እያ ትድግፈካ። ኩሉ ግዜ ኣብ ጎንኻ እያ ትኸውን። ስለዚ ዋላ ሓደ ኣብ ስግኣት ዘእቱ የብልካን። ካብዚኦም ወጻኢ ዝኾነት ጓል ግን ዋላ እንተኸደት እኮ ዋላ ሓንቲ ዝተርፈካ የለን። ክተስተውዕለሉ ይግብኣካ እዩ። ዝተረፈ ዘመንካ ናትካ ዝኾነ ነገር፣ ናትካ ዝኾነ ህይወት ካብ ትስእን፣ ሕጂ ኣብ ዘይቅኑዕ ህይወት እንተለኻ፣ ነዚ ተሰኣንካዮ ዝሓሸ እዩ ዝኸውን። ካልኣይ፣ ሓንቲ ጓል ኣብ ህይወትካ ዘላ ጓል ክትከውን ትኽእል። ስለ ዝደለየት ጥራይ ክትቅይሮ ዘይብልካ መንነትካ ጥራይ እዩ። ዝኣመንካሉ፣ ዝተቐበልካዮ፣ ዝፈተኻዮ፣ ትለፍዓሉ፣ ናብ ዓቢ ቦታ ንኽትበጽሕ ዝጸዓርካሉ መንነትካ ብሓንቲ ኣብ ህይወትካ ትኣቱ ጓል ክትብል ከይትገድፎ። ነዚ መንነትካ 30 ወይ 35 ዓመት ጽዒርካሉ ትኸውን። ንሳ ግን 5 ወይ 10 ኣዋርሕ ጌራ ትኸውን ምሳኻ። ስለዚ ናባኻ ክትመጽእ ከላ ድማ ንመንነትካ ኣሚናን ኣኽቢራን ንስኻ ዝፈተኻዮ ፈትያ ክትቅበል እዩ ዘለዋ። ምናልባት ኣብ ህይወት ዝተጋገኻ ሰብ እንተኾይንካ ድማ ኣብ ጌጋ መንገዲ ተለኻ ማለት እዩ። ምናልባት ወልፊ ክህልወካ ይኽእል፣ መስተ ድዩ ሽጋራ ወይ ገንዘብ ተጥፍእ ሰብ እንተኾይንካ ድማ ነዚ መንነት እዚ ክትልውጥ ትሕግዘካ ክትከውን ኣለዋ። ንዓኻ ዝጎድእ መንነት ክትኣሊ፣ ብፍቕሪ ክትቅይረካ ትፍትን ጓል መን እዩ ዝረኽባ? ዕድለኛ ሰብ እዩ፣ ዘጠራጥር ኣይኮነን። መንነትካ ክትቅይር ትፍትን ግን ንስኻ ንዓኣ ተገልግል ኢኻ ትኸውን እምበር ንስኻ ከምቲ ትሓስቦ ምሳኻ ፍቕሪ ሒዝዋ ኣይኮነን። ካልእ ነገር ደልያ እያ ቀሪባትካ ዘላ። በቲ ንሳ ትሓስቦን ትምድቦን ጥራሕ ኢኻ ክትከይድ ዘለካ። ስለዚ እዛ ጓል እዚኣ ካብ ህይወትካ ክትከይድ እዩ ዘለዋ እምበር ነቲ ትደልዮን ትፈትዎን መንነት ክትቅይሮ የብልካን። ነዚ መንነትካ ተቐቢላን ፈትያን ክትመጽእ ኣለዋ። እቲ ንሳ ትብለካ ዘላ ክትቅይሮ ትፍትኖ ዘላ ነገር ኣሚንካሉ ዝጠቕመካ እንተኾይኑ ይርድኣካ እዩ። እንተዘይኣመንካሉ ግን ሎሚ ንዓኣ ሰሚዕካ ትቕየሮ፣ ጽባሕ ትጠዓሰሉ እንተኾይኑ፣ ኣብ ልዕሊ ፍቕራዊ ርክብኩም ንዓኣ ስልጣን ትህባ እንተኾይንካ፣ ሕጂ እውን ኣብ ዋላ ሓደ ኣየብጽሐካን እዩ። መጀመርያ ነቲ ሓቀኛ መንነትካ ተቐቢላ ዝመጸት ጓል ጸኒሓ ነቲ ናትካ መንነት ክትቅይሮ ሕቶ ኣይተልዕልን እያ። ሳልሳይ፣ ንዓኣ ክትብል ኢልካ ክትቅይሮ ዘይብልካ ነገር፣ እምቢ ክትብል ዝግብኣካ ነገር፣ ክትገብሮም ዘይትደሊ ነገራት፣ ክትሪኦም ዘይትደሊ ነገራት፣ ንዓኣ ክትብል ሓራይ ምባል ሕጂ ኢኻ ደው ክተብል ዘለካ። ዋላ ሓደ ነገር ኣይጠቕመካን እዩ። እምቢ ክትብል ዝግብኣካ እንተኾይኑ፣ ንኹሉ ነገር ሓራይ ምስ ትብላ ከም ልቢ ዘይብሉ ሰብ እያ ትርእየካ። እዚ ሰብ እዚ ኣጸቢቐ ክጥቀመሉ እያ ትብል እምበር፣ ስለ ዝፈትወኒ እዩ፣ ተሸጊሩ እዩ፣ ንኹሉ ሓራይ ዝብለኒ ዘሎ ኣይትብልን እያ። ብመሰረቱ፣ ሓንቲ ትፈትወካ ጓል ንኹሉ ነገር ሓራይ በለኒ ኣይትብለካን እያ። ተጠንቂቓ እያ ትሓትት፣ ከይትሃስየካ እያ ትሓስብ። ኩሉ ግዜ ካብ ዓቕምኻ ንላዕሊ ኣይትሓተካን እያ። ኣብ ዘይትደልየሉ ቦታ ክትከይድ እንተዘይደሊኻ፣ ዝርብሸካ፣ ዘጨንቐካ እንተኾይኑ፣ መጀመርያ ንስኻ ንገዛእ ርእስኻ ኢኻ ቦታ ክትህብ ዘለካ እምበር፣ ንዓኣ ከተሐጉስ ጥራሕ ኢልካ ኣብ ዘይተደለየ ቦታ ንምኻድ ፍቓደኛ ኣይትኹን። ምናልባት ነታ ብሓቂ ትፈትወካ ጓል ብፍቓድካ ሓደ ሓደ ግዜ ክትገብር ትኽእል ትኸውን። ተገዲድካ መታን ከይትገድፈካ ኢልካ ትገብሮ ግን ክሃስየካ እዩ። እምቢ ምባል ተዘይለሚድካ፣ ዘይትፈትዎ ነገር ክትቃወሞ ተዘይጀሚርካ፣ መጀመርያ እታ ጓል ክብረት ዝበሃል ኣይክትህበካን እያ። ካልኣይ ድማ ከም ሓደ ዓሻ ሰብ እያ ትርእየካ። ሳልሳይ ድማ ንስኻ ናታ ኣገልጋሊ ኢኻ ትኸውን እምበር ከም ኣፍቃሪኣ ኣይክትርእየካን እያ። እምቢ ምባል ዘድልዮ እንተኾይኑ እምቢ በል። ክትገብሮ ወይ ክትከዶ ዘይትደሊ ቦታ እንተኾይኑ ብፍቓድካ እንተዘይኮይኑ ንዓኣ ፈሪሕካ ወይ ከይትገድፈኒ ኢልካ ሓራይ ከይትብል። ኩሉ ግዜ ኣብቲ ተልዕሎ ዕላል ተቓውሞ እንዳፈጠረት ኣብዚ ቦታ ኣይንኸይድን ኢና፣ ናብዚ ቦታ ኢና ክንከይድ፣ ናብዚ ንኸይድን ኢና፣ ከምዚ እዩ ክኸውን ዘለዎ፣ ከምዚ ከተምጽእ ነይርካ እንዳበለት ካብ ዓቕምኻ ንላዕሊ ከተሰክመካ ትጽዕር እንተኾይና ንዓኣ ክትብል ኣብ ክትወጾ ዘይትኽእል ጸገም ምእታው ኣብኡ ከም ትተርፍ እዩ ዝገብረካ። ዓይንኻ ክትከፍት ክትክእል ኣለካ። ኩሉ ግዜ ንገዛእ ርእስኻ ቀዳምነት ሃብ። ክብረትካ እዩ ዝሕልወልካ። ልክዕ ዘይኮነ ነገር ምቅዋም እውን የኽብረካ እዩ። እቲ ዝግብኣካ ቦታ የውህበካ፣ ዋጋኻ ከም ትፈልጥ ይገብረካ። እምበር ዋላ ሓደ ነገር ኣብ ህይወትካ ዝቕይረልካ ነገር የለን። ራብዓይን ናይ መወዳእታን፣ ሓንቲ ምሳኻ ዘላ ጓል ንስለ ዝደለየት ጥራይ ክትገብሮ ወይ ክትቅይሮ ዘይብልካ ነገር፣ ካብ ቤተሰብካ፣ ካብ ትፈትዎም ሰባት፣ ካብ የዕሩኽትኻ ምርሓቕ፣ ንዕኦም ምግዳፍ እዩ። እዚ ጌጋ ድማ ብፍላይ ድማ ምስ ተፍቅሩ ንዓኣ ክትብሉ ብፍጹም ነዚ ጌጋ እዚ ከይትገብርዎ። ኩሉ ሰብ ኣብ ህይወትኩም ዘሎ ዋጋ ዘለዎ እዩ። ስቕ ኢሉ ዝመጸ ኣይኮነን። ንዓኣ ሎሚ ኢኻ ትፈልጣ ዘለኻ። ኣቦኻ፣ ኣዴኻ፣ የዕሩኽትኻ ግን ላይፍ ታይም ትፈልጦም ሰባት እዮም። ናይ ባዕሎም ቦታ፣ ናይ ባዕሎም ፍቕሪ፣ ናይ ባዕሎም ክብሪ፣ ናይ ግድን ክትንከፍ ዘይብሉ ደረት ኣለዎ። ንዕኡ ኣይተድፍሮ። ንሳ ንዕኦም ተዘይገዲፍካዮም ገዲፈካ ክኸይድ እየ እንተኢላ፣ ነዚ ኣብ ዋጋ ዕዳጋ ከማን ኣይተእትዎ። ቻው ጥራሕ ኢኻ ክትብላ ዘለካ። ንሳ ምስ ከደት ኣብ ጎኖም ምስ ትኸውን፣ ዝሓሸ ህይወት፣ ዝሓሸ ሓልዮት ስለ ትረክብ፣ ቀልጢፍካ ክትርስዓ ትኽእል። ብዙሕ ኣይትጨነቕ። ጨኪንካ ክትውስን ክትክእል ኣለካ። ንቤተሰብካ፣ ንፈተውትኻ፣ ንኣዕሩኽትኻ ምኽሓድ ዓቢ ዋጋ ከኽፍለካ እዩ። ፍሉጥ እዩ፣ ዜሩ ዜሩ ይቕሬታ ክብሉልካ እዮም። ናትካ እዮም፣ ወላ ርሒቕካዮም ከማን ኣይገድፉኻን እዮም። ንሳ ምስ ገደፈትካ፣ ንሳቶም ኣይገድፉኻን እዮም። ክመጹኻ እዮም፣ ግን ነቲ ዝግብኦም ቦታ፣ ፍቕሪ፣ ክብሪ፣ ዋጋ ዝህቡኻ ሰባት ንምንታይ በቲ ንሳ ትደልዮ መንገዲ ጥራይ ትቕይሮ? ዓርክኻ ከምዚ ዓይነት ሰብ እዩ፣ ኣዴኻ ከምዚኣ፣ ካብዚኦም ርሓቕ እንዳበለት ወላ ሓንቲ ዘይበደሉ ትኸስስ እንተኾይና ከይትሰምዓ። ስለዚ ነቶም ትፈትዎም ሰባት ዘይተኽብር እንተኾይና ኣይተፍቅረካን እያ።